ገሊኡ መመርመሪ ክኸውን እከሎ እቲ ገሊኡ ከዓ መሕከሙ ክኸውን ክእል እዩ። ስለዚ ነዚ ኣብ ኤርትራ ክንርኢ ንድሕር ኮይናስ እዚ መሳርሒታት እዚ ስለዘየለ እሞ ከዓኒ ካብ ህዝብና ንሱዳን ከዱ ክሕከሙ ንኢትዮጵያ ከዱ ክሕከሙ እሞ እዚ ከማ እቲ ቁሩብ ዓቕሚ ዝረኸበ ኣብ ኢትዮጵያ ናብ ሱዳን ወላብ ካልእ ካልእ ዓለማት ትኸይዱ እቲ ነዚ ዓቕሚ ዘይረኸበ ኸ እንታይ ይገብር ኣሎ ኢና ክንሪኦ ንድሕር ኮይና ግን ኣብ ፀበል ኣብ ካልእ ባህላዊ ሕክምና ኣብ ካልእ ሕክምናታት ብዝተፈላለዩ ዓይነት መንገዲ ናብቲ ዝኸፍአ ደረጃ ይበፅሕ ስለ ዘሎ ነዚ ናይ ኩላህና ኢደድካ ንክንብል ነዛም ሸት እዚኣ ምስ ገለ ሓካይም ኣብዚኣ ዶክተር ኣንጎሶ ሜዲካል ዶክተር ኣብ ሃዋርድ ዩኒቨርሲቲ ከምኡ ድማ ዶክተር መንግስት ወይ ከዓ ፕሮፌሰር ናይ ራድዮሎጂ ፕሮፌሰር እዩ ንሱ ከዓኒ ናይ ኩልነት ኢመሽናል ከመይ ስርሓ እንታይ መስል ብምሉ ብስላይድ እናግብረ ክገልፀልና ስለ ዝኾነ ነዚ ዝውሃበና መግለፂ እንታይ ኢና ክንመሃረሉ ንኽእል ካብዚ ወፂድና ከዓ ነቲ ህዝብና ሲ ፅዑይ ዜጋ ንክነፍር እንድሕር ኮይና ነቲ ዝሓመመ እውን ብከመይ ገይሩ ነቲ ሕማሙ ኣብ ዝኸፍአ ደረጃ ከይበፅዕከሎ ንምክልኻል ዝዓለመ እዩ። እዚ ጥራሕና ኣይኮነን ገለ ፈቓደኛታት ዝኾኑ ኣሕዋትና ኣብዚ መፂኦም እቲ ሕማም ምስ ኣጋጠሙ ኣብ ሕክምና ከይዶም ብሳላ ዝመሳርሕታት እዚ ተቐሊሉ ዝረኸብዎ ተሓኪሞም ሲ ናይቲ ሕማምቲ ሳርቫይቨርስ ወይ ከዓኒ ድሒኖም ሕጂ ኣብዚ መፂኦም ባዕሎም ናይ ቃል ምስክር ክቡና እዮም። እንታይ ሕጂ ደጋጊምና ክንሪያ ዘለናስ ብኣጉቡ ከሎ እቲ ሕማም ኣብቲ ሕክምና በቲ ዶካትር ዘዝኣዘዝዎ ግዜ ኬድካ መርመራ ምግባር ስጋዕ ክንደይ ውፅኢታዊ ምኳኑ ሞ ነዚ ኣብ ዓድና ካ ልክዕ ብኸምኡ ኣብ ዓድና ከዓ ከምዚ ዓይነት ዕድላት ንክርከብ ነዚ እቲ ቀንዲ ዕላማ ናይ ዝንእከብ ኢና እሞ ሕጂ ዶክተር መንግስት ሜዲካል ዶክተር ካብ ሃወርድ መፅኡ ገለ ክብለና እዩ። ሕጂ ኣ ዘ ኤንድ ኦፍ ማይ ቶክ 3-4 ነጥብታት ዝኾና ከም መልእኽቲ ኢለ ዝሓሰብክዎን ኣዳልየ ኣለኹ። ኣትሊስ መባእታዊ መፍለጢ ናይ መንሽሮስ እንታይ ማለት ምዃኑ እቲ በርደን ከ ንምንታይ ኢና ኣገዳስነቱስ ጋዕ ክንደይ እዩ እንታይ እዮም ከዚ መንሽሮ ክንብል ከልናሲ በቃ መትሓዚ ዘይብሉ ድዩ ወላስ ክትቅድሰሉ ትኽእል መንገድታት እውን ኣሎ። ምክንያቱ እቲ ሕጂ ኣብቲ ኤርሊ ዲቴክሽን ወይ ኣብቲ ናይ ሕክምና ንኸይደለና ቅድሚ እውን ኣቐዲምካ ክትቅድሰሉ ትኽእል መንገድታት ሓደ ክልተ ነጥብታት ክንብል ኢና። ድሓርቲ ኣቐዲምካ እቲ ናይ ስክሪኒንግ እንደገና እቲ ናይ ኣቐዲምካ ምርካቡ ዘለዎ ጥቕሚ ኣብ ትሕክምናዊ ኣብ ቤተሰባዊ ብፍላይ ፎከስ ንገብረሉ ኣብ ናይ ጡባደ ኣበር ብሓፈሻ መንሽሮ ኢና ንዛረደልና ይካን ኢማጅን ሓንቲ ኣደ ኣብ ሓደ ገዛ ዘለዋ ተራ እቲ ሳዕቤናቱ ከዓ ብቐሊሉ ክግመት ዝኽእል እዩ። እንደገና ከዓ እቶም ኣማራፅታት ናይ ሕክምና ኣለዉ ክንብል ከልናስ እንታይ እንታይ ኣማራፂ እዮም ዘለዉ ዝብል ከዓ ሓደ ክልተ ነጥብታት ክህብ ክፍትን እዩ። ሕጂ መንሽሮ ክንብል ከልናስ እንታይ ኢና ንብል ዘለና መንሽሮ ሲ ካብቶም ኖርማል ናይ ሰውነትና ዋህዮ ወይ ህዋስ ኮይኖም ቁሩብ ካብቲ ስሩዕ ዝኾነ ኣባጋግሳ ድዩ ወይ ማልቲፕላይ ናብ ምግባር ካብ ቁፅፅር ወፃእ ናይ ምዃን ባህሪ ዘለዎ እየ። ኣብዚኣ ከምዛ ትረኣየኩም ዘላ ሕጂ ከም ኣብ ናይ ጡብ ሰል ኮይና ኣብተን ላዕሊ ልክዕ ኖርማል ዝኾነ ወይ ብግቡእ ዝኾነ ማልቲፕላይ ናይ ምግባር ደርኢ ኖርማል ሴል ኣሎ። ካብ ቁፅፅር ወፃ ኮይኑ ከዓ ዳርጋቲ ኖርማል ናይ መቆፅፀሪ መካኒዝም ክቋፀሮ ዘይከኣለ እንተደኣ ኮይኑ ኢና እቲ መንሽሮ ንብሎ ብሓፈሻ ማለት እዩ። ሕጂ ከም ፀቕጢ ሎካሊ እተደኣ ኮይኑ እቲ በናይን ንብሎ ከም ፀቕጢ ጥራይ የምፅእ እምበር ናብትን ናብትን ንኸይዳ ኣይኮነን እቲ መታስታቲክ ንብሎ ግን ብትክክል እዩ ኣብቲ ከባቢ ናይቲ ቲመር ወይ ከዓ ብመትን ናይ ስራውር ናይ ደም ናብ ካልእ ሰውነት ናወ ናብ ሳምቡቅ ድዩ ናብ ፀላም ከብዲ ናብ ሓንጎልዲ ከይድ ሞ መታሳይዝ ገይሩ ወይ ከዓ ናብ ካልእ ቦታ ተበጊሱ ንብል ማለት እዩ። ሕጂ ብኣፍልጦ ገሊኡ
ሞት ናይ መንሽሮ ባህር ውዳይ ኮነ ግን ከም ኩር ጌርካ ዝእመን ሓደ ሓደ ነገራት ኣሎ ሓደ ካብኡ እንታይ እዩ መንሽሮስ ክትከላኸሎ ትኽእል ኢኻ ዝብል ሕቶ ወይ ከዓ ክትከላኸሎ ትኽእልን ኢኻ ዝብል ከም እምነት ነገር ኣሎ ገሊኡ እዚ ትኽክል ከም ዘይኮነ ንምሕባር እዩ ብሓፈሻ ዳርጋ 30-50 ዝኸውን ናይ መንሽሮ ባህርሲ ዳርጋ ክትከላኸሎም ትኽእል ምዃኖም ከም መረዳእታ ንምሃብ ማለት እዩ መንሽሮ ማለት ከ ደስ ሰንተ ንስድ እዩ ሓንሳ ምድሕ መፂካስ ኣኺልካ ድዩ እዚኣውን ትኽክል ከም ዘይኮነ ኣቐዲምካ ናብ ምርመራ ንብሎ ዘለና ድዩ ስክሪን ንብሎ ዘለና ውን ከምኡ ስለ ዝኾነ እዩ ኣማራፅታት ብዙሕ ኣማራፅታት ኣሎ ኣቐድሞ ዝተረኽበ ከዓ እቲ ዝበለፀ ውፅኢታት ኣለዎ ማለት እዩ ካልእ ከ ሕማም ተላገብ ይላገብ ድዩ ወይ ኣብ ቤተሰብሲ ከምኡ ዓይነት ፀውጣት ኣለዎ ድዩ ዝብል እዩ ናይ መንሽሮ ከዓ ናይ ኮምታት ባህሪ ይብሉን ስለዚ በጋጣሚ ኮይኑ መንሽሮ እንዳሓዘ ሰብ እኹል ናይ ቤተሰባዊ ምሕብሓብን ኣገደ እቲ ምቅራብን ንክህልዎ ናይ ዝተሓላለፈ ዓይነት ከም ዘይኮነ ማለት እዩ እዚ እዚአን ናይ ሪሰንት ኣብዚ ዘለናይ ዓዲ ፅቡቕ ዳታ ዝፀንሐ ስለ ዘለዎም ብኡ ክጅምር ማለት እዩ ሓደ 10 መዓልቲ እዩ ዝገብር ካብ ዝወፅእ ሌተስ ዳታ እዩ እዚ ስጋዕ 2 ሚልዮን ኣብዛ ዓዲ ኣብዛ ዓመት እዚ ናይ ካንሰር ትፅቢት ይግበር ንመጀመርያ ግዜ እዩ ኣብ 2 ሚልዮን ዝኣቱ ዘሎ ማለት እዩ ካብኣቶም ከዓ ትሕቲ 50 ዓመት ብቐዳምነት ዳርጋ ናይ ሞት ክሳይ ደምፅእ ዘሎስ ኮሎን ካንሰር ኮይኑ እዩ ተረኺቡ ዘሎ ማለት እዩ ኣብ ደቂ ተባዕትዮ ኣብ ደቂ ኣንስትዮ ከዓ ካልኣይ ሒዙ ማለት እዩ እተን 4 ስክሪን ንግበረ ዓይነት ሕማማት ከም ቶፕ ወፅአን ዘሎ ኣብዚ ሓድሽ ዳታ ከዓ ናይ ጡብ ኣደ ድመንሽሮ ንብሎ ዘለና ናይ ፕሮስቴት ኮሎሮክታል ካንሰር እንደገና ሰርቫይካል ካንሰር ቨሪ ኢምፖርታንት ኣብ ዓለም ለኸ ደረጃ ትኩረት ተዋሂቦ ዘሎ ማለት እዩ እዚአን ተመሳሳሊ ቅድሚ ሕጂ እውን ኣምፅአ ነረ ተመሳሳሊ ዳታ እተን ብወገን ፀጋም ኣብ ዘለዋ ኣብ ደቂ ኣንስትዮን ኣብ ተባዕትዮን ቶፕቴን ዘለተን 10 ናይ መንሽሮ ባህሪ ከም ቀዳምነተን ማለት እዩ የማን ወገን ከዓ ኣብ ደቂ ተባዕትዮን ኣብ ደቂ ኣንስትዮን ኣየናየናይ ትዝለዓለ ኣሎ ፕሮስቴት ካንሰር ዝበዝሐ ክፋል ኣብ ደቂ ተባዕትዮ ኮይኑ ብረስ ካንሰር ከዓ ኣብ ደቂ ኣንስትዮ ዝበዝሐ እዩ ካልኣይ ናይ ሳምቡር ካንሰር እዩ ትዝለዓለ ኣብ ክልቲኡ ወገን ዘሎ ማለት እዩ ብሰብ ሞት ግን ትዝለዓለ ናይ ሳምቡር ካንሰር እዩ ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ማለት እዩ እታ ፓተርን ካልእ ከሪያ ዘለኹ ሕጂ ኣብ ዝሓለፈ 20-30 ዓመት ኣብዛ ዓዲ ብዙሕ ናይ ካንሰር ናይ ምቕናስ ባህሪ ኣርእዩ እዚ ሕጂ ንዛረበሉ ዘለና መንገድታት ስለተኸተሉ ማለት እዩ ናይ ከምኡ እዩ ሕጂ እዚ ኮሎረክታል ድዩ ከምዚኢታት ዘርኢ ዘሎ ናይ ምቕናስ ባህሪ ክግበር ከም ዝኽእል ይደርዕካ ማለት እዩ ሕጂ እቲ ሞርታሊቲ ከም ዝበልክዎ ን20-30 ዓመት ኣብዛ ዓዲ እንዳቐነሰ ይመፅእ ኣሎ ካብቶም ቶፕ ቴን ድብሎም ካብቶም 10 ግን ኣብ 6 ድዮም ኣብ 5ኦም ግን ናይ ወሰኽ ባህሪ ኣርእዩ ናይ ምውሳኽ እንሳቶም ከዓ ናይ ጡብ ደ ናይ ፕሮስቴት ናይ ማሕፀን ናይ ፓንክርያስ ኦሮፋርንጃል ንብሎ ናይ ጉሮሮ እንደገና ናይ ሊቨር ብመጠኑ እውን ይኹን እምበር ናይ ምውሳኽ ባህሪ ኣርእዩ ማለት እዩ ካልእ ፍልይ ዝበለ ባህሪ ኣብ ዝርአ ሪሰንት ዳታ ከዓ ናብ ቅድሚ ሕጂ እቲ መንሽሮ ድመፅእ ነበረ ብጣዕሚ ብዕድመ ኣብ ዝበዝሑ ኮይኑ ሕጂ ግን ናብቲ ትሕቲ 50 ትሕቲ 60 ናብ ዘሎ ብዝሒ ከም ዘርአ የርእየና ማለት እዩ እንደገና ከዓ ብዲስፓሪቲ ንብሎ ብፍላይ ኣብ ፀለምቲ ኣሜሪካውያን ንሕና ዓዊስና ማለት እዩ ብብዝሒ ዳርጋ 30-40 ብብዝሒ የርኢ ንሱ ከዓ እቲ ናይ ዲስፓሪቲ ብተፈላለየ መልክዑ ዘርእዮ ማለት እዩ እዚኣ ናታ ንፅብራቅ ተርእየና እያ ከም ትሪእዮ ዘለኹም ኣብ ፀለምቲ ኣሜሪካውያን ንሕና ሓዊስካ እቲ ዝለዓለ ዳርጋ 40 እቲ ዝለዓለ ናይ መንሽሮ ናይ ባህሪ ምህላው ድዩ ድሓር ኣብቲ ናይ ምድሓን ምቕናስ ውን የርእየና ኔክስት ብድሕሪኡ ዘርኢ ናይዞም ኣላስካን ኢንድያን ባህሪ ክሳይ ዘለዎ እዩ ናይ እቶም ዋይ ታ ፀላም
መስመር ትርኢና ኮይና ሂስፓኒክ ትዝሓተ ከዓ ናይዞም ኤሽያንስ እዩ ዝተሓተ ናይ መንሽሮ ናምበር ዘርኢ ዘሎ ማለት እዩ። እዚ ናይ ስጋዕ 2221 ንርኢ ማለት እዩ። እታ ዋና ርእስትና ከዓ ናይ ዓድና ኸ ኣትብልያ ፅፁይ ዳታ ስለ ዘየለ እዚኣ የ ክብለኩም ኣይደልኒዩ ኮት ክትገብሩ ዶን ኣይደልኒ ባኣ ሓርፋፍ ዝኾነ ስእሊ ግን ካብቲ ሊትሬቸር ብፍላይ ሕጂ ብፅረትና ዓዲ ገሸም ስለ ዘለዉ ዝተፃፀየ ተዳሃልዩ ነክሳዮም ክነቕርቦ ኢና። ካብዚአን ዝረኣነዩ ካብቲ ሊትሬቸር ግን ዳርጋ ኣብ 5-6 ዓመት ይገብር ስጋዕ 3700 ዝኸውን ካብኡታት ከዓ 225 ድዩ 230 ከዓ እንዳወስኸ ከም ዝኸይድ ብፍላይ ዝሕጂ ንብሎ ዘለና ሓደ ነገር ተደይተገይሩ ማለት እዩ። ሪሰንትሊ ከዓ እዚአን ሕጂ ምናልባት ፀዓቂ ስለ ዘለዎን ንክትርእዎን ፀገሜን ግን ናይ WHO ዳታ ዝረአየና ኣትሊስት ሓርፋፍ ስእሊ እዩ ሕጂ እውን ብቁፅሪ ናህና ተዘይኮይኑ ንወስደ ኣለና ማለት ኣይኮነን ግን እተን ቶፕ 5 ወይ ቶፕ 10 ንብለን ተሰሪዐን ኣብ ደቂ ተባዕትዮ ኣብ ደቂ ኣንስትዮ ስቲል ናይ ጡብ ካንሰር ናይ ሰርቫይካል ካንሰር ናይ ኮሎን ካንሰር ኮይነን ክመፀእ ከልዋ እተን ቶፕ 3 ኣብ ደቂ ተባዕትዮ ከዓ ናይ ፕሮስቴት ናይ ኮሎን እንደገና ከዓ ናይ ኣይ ቲንክ ናይ ሊቨር ክስተይ ዓተርኢ ዘላ ብሓፈሻ ግን ናይ 220 ዳታ እዩ 2400 ፕላስ ኦር ማይናስ ዝኸውን ሓደሽቲ ናይ መንሽሮ ባህሪ ከም ዝነበረን እቶታል ኦፍ ዳርጋ 3700 ስጋ 4000 እዚ ውሑድ ዳታ ክኸውን ይኽእል እዩ። ሆስፒታል ዳታ ወይ ኢንስቲቱሽናል ዳታ ክኸውን ይኽእል እዩ። ሓርፋብ ስእሊ ክህበና ይኽእል ንካልእ ግዜ ከዓ ክነፃርፍ ንክተና ማለት እዩ። ሕጂ ኣብ መፃእ ኸ እንታይ እዩ ትክበ ብዛዕባ ካንሰር ርሲ ብዛዕባ መንሽሮስ ፍፅቢቱ እንታይ እዩ? በዚ ሕጂ ዝኸዶ ዘሎ ካይዳ ከም ተገመተ ናይ ዝሓለፈ 223 ኣብ ዓለም ለኸ ሓደ 20 ሚልዮን ዝኸውን ሰብ ካንሰር ሒዝዎ ነይሩ። ካብኣቶም ከዓ ሓደ 10 ሚልዮን ሂወቶም ሓሊፉ ማለት እዩ። እዚ ቀሊል ቁፅሪ ይኮነ ትሓስቦ ከለካ ንዝመፅእ 204 ዘሎ ከዓ ናብ 30 ሚልዮን ክኸይድ ዝብል ትፅቢት እዩ ዘሎ። ሆፕፉሊ ሓደ ተገይሩስ ዝቕንሰሉ ይኹን ግን እዚ ዓይነት ግምጋም እዩ ዘሎ። እዚኣ ምናልባት ናታ ተምሳሌ ትርእና ስጋዕ 204 ብዝለዓለ ክሳያት ዘሎ ኣብ በዓል ኤሽያን ናይ ቻይናን መሳሊን ክሳብ ኮይነን ናይ በዓል ኣፍሪቃ ክንሪኦ ከለና ኣብ ደቂ ተባዕትዮ ዳርጋ ዳብል ክኸውን እዩ ትፅቢት ዝግበር። ኣብ ደቂ ኣንስትዮም ከምኡ ዳብል ቁፅሪ ክኸውን ከም ዝኽእል የርእካ ንዝመፅእ 20 ዓመት ሕጂ ኢደ ኢድና ኢልና ተደይ ቀዲስናሉ ሲ ትካይድኡ ፅቡቅ ከም ደይኮነ እዩ ዝርእካ ማለት እዩ። እዚኣ ቅድሚ ሕጂ እውን ኣርእያ ነረ ኣማቲት ብጣዕሚ ወላ ካብዚ ኩሉ ዝረኣናዮ ተገዲፍናስ ነዚኣ እንተዳርኢናስ ካብዚ 220 ስጋዕ 240 ንዝመፅእ 15-20 ዓመት ገምጋ እንተ ደኣወሲድና ናይ ጡብ ካንሰር ናበይ ገፁ ይኸይድ ከም ዘሎን ተኸታታሊ ከዓ ናይ ማህፀን ሰርቫይካል ካንሰር ናይ ማህፀን ከዓ ከምዚ ከርእየና ስለ ዝኾነ ብዓለም ለኸ ደረጃ ፎከስ ተዋሂብዎ ዝሰርሕሉ ዘሎ ማለት እዩ። ስፔሻሊ ስለዚ እዚ ኤችፒቪ ቫክሲን ድዩ ነዘን ደቂ ኣንስትዮ ጥራይ ዘይኮነ ሕጂ ደቂ ተባዕትዮን ኣብቶም መንእስያት ከይድ ስለ ዘሎ ኣብኡታት ከዓ ለውጢ ዝረኣየታት ኣሎ ማለት እዩ። ቶም ቫክሲን ተጀሚሮ ዘሎ ሕጂ ቶም ስክሪኒንግ ፕሪቨንሽን ስክሪኒንግ ንብሎም ክግበር ከም ዝከኣለን ቶም ፕሪቨንሽን ስክሪኒንግ ኤርሊ ዲቴክሽን ወይ ከዓ ቶም ትሪትመንት ንብሎም ካብ 30 ስጋዕ 50 ዝኾንሲ ትከላኸሎ ትኽእል ኢኻ ካንሰር ቅድሚ ምንፁ ኢና ንዘለና ማለት እዩ። ነቶም ተረፉ ከዓ ስክሪኒንግ ካብ ስክሪኒንግ ዝሓልፉ ከዓ ኤርሊ ዲቴክሽን ሳተኔተን ኣሰራር ዓካይድአን ማለት እዩ። እተን ሞዲፋይድ ክገብረን ንኽእል ንምክልኻን ካንሰር ከ ደፍነትሊ ላይፍ ስታይል ሓደኻብ እዩ ክብደትካ ምቁፃር ድዩ ኣልኮሆል መጠን ምሕላው ድዩ ናይ ፀሓያዊ
ሓዊ ወይ ከዓ ናይ ጨረር ንብሎ ድክዳን ድዩቲ ዩቪ ላይት መከላኸሊ ምግባር ድዩ ዳይት ፅቡቅ ባህላዊ ኣመጋግባ ፅቡቅ ዘለና ናብኡ ፎከስ ነቲ ሓያል ጎነና ንምግታል ማለት እዩ። ፓቶሎጂክ ንብሎም ብፍላይ 2-3 እዞም ኤችፒቪ ቫይረስ ሄፓታይትስ ቢ ቫክሲን ኣለዎ ንሳቶም ውን ኤች ፓይሎሪ ከዓ ከም ሓደ ናይ ካንሰር መምፅኢ ናይ ከስዐ ኮይኑ ዘሎ ክትከላኸሎን ክትሕክሞን ትኽእል ነገራት እዩ። ፊዚካል ኣክቲቪቲ እዚኣቶም ብምሉእ እንተደኣ ተገይሮም ኦን ሬጉላር ቤዚስ 30-50% ናይ ካንሰር ክትከላኸሎ ትኽእል። ካብዚ ኩሉ ንብሎ ዘለና ናይ ሕክምና ህዋን ንላዕሊ ምዃኑ እዩ ዘርእየካ ማለት እዩ። ካብዚ ከዓ ብዙሕ ሓያል ጎኒ ስለ ዘለና ባህላዊ ዝኾነ ውን ንሳቶም እቶም ካልቸራል እሴትስ ምክህታል ማለት እዩ። ዝተፈላለየ ዓይነት ናይ ኤክሰርሳይዝ እዚ ዝሓለ ግዜ ንምቁጣብ ክሓልፍ እየ፣ ግን 150 ደቂቃ ሶምን ወይ ከዓ ኢንተንሲቭ ተ ኮይኑ ከዓ 75 ስጋዕ 100 ዝኾነ ዝተፈላለየ መልክዑ ከከም ዕድመኻ ከከም ናይ ስራሕ ባህርን ኣለዎ ማለት እዩ። እዚኣ ንፈትዋ ስላይድያ እቲ ፅቡቅ ባህልናን ስጋዕ ክንደይ ንጥዕምና ከዓ ሓጋዝ ምዃኑን ካብ ዎኪን ድዩ ባይክ ምግባር ድዩ ቶም ኤክሰርሳይዝ ቶም ወናማት ኤክሰርሳይዝ ክስታይን ኣለውና ኣመጋግባና ፅቡቅ እዩ። ፎከስ ኣብቲ ፕላንት ቤዝ ኣመጋግባ ፅቡቅ እዩ። ቫክሲን ከዓ እዛ ማእኸል ሕጂ ትሪእዋ ዘለኹም ኤችፒቪ ቫክሲን እዳወሰረት እያ። ሄፓታይትስ ቢ ቫክሲን ካብ ዝጀመረሉ ከዓ ልዕሊ 95-98 ሸፈነ ስለ ዘለዎ ንዝቕፅል ብጣዕሚ ናይ ፀላም ከብሪ ካንሰር ድዩ ናይ ሰርቫይካል ካንሰር ክቕንስ ትፅቢት ይግበር ማለት እዮም ሓደ ናይ በዓል ፎከስ ጌርና ሕጂ ናብቲ ናይ ጡብ ካንሰር ተዳ ኸይድናስ ክትከላኸሎ ትኽእል ኢኻ እዎ ክትከላኸሎ ትኽእል ኢኻ እርሊ ካብ 40-44 ዕድመ ዘለዎ ኣማራፂ ኣሎ እዩ ወይ እቲ ኢንሹራንስ እውን ንኽፈቅድ እቶም ሓካዮም ክሕጉ ዝኽእሉ እዮም ስክሪኒንግ ተደልዩ 45-54 ናይ ግድን ትዋና በቶም ናይ ካንሰር ማሕበራት እውን ጋይድላይንስ ዘለዎ ንስክሪኒንግ እዩ። ብልዕሊ እቲ ኤቭሪየር ማለት እዩ ልዕሊ 55 ዓመት ከዓ በብክልተ ዓመት እውን ተተገብረ እኹል ዝኾነ ሸፈነ ክህሉ ክእል ማለት እዩ። ሕጂ እተን እርሊ ዲያግኖስ ተደኣ ተገይረን ሓውና ፕሮፌሰር መንግስት ሞር ክህበና እዩ እቲ ናይ ኣይኖቴንተን ናይ ሬድዮሎጂን ማሞግራምን ኣልትራሳውንድን ኤምኣርኣይን ድብሏ ንሰን ክሓልፈን እየ። ግን ሓንሳብ ሕክምናዊ ምስተራእየ ንሳተን ምስተገብራ እውን ዳያግኖስቲክ ሳት የድሊ ብድሕሪ እውን ባያብሲ ከድሊ ክእል ላቦራቶሪ ኣቑሑታት የድሊ ሬጀንት ነቲ ላብ የድሊ እዚ ብምሉኡ ሙሉእ ትሕሶ ንክህልወካ እዚታት ብምሉእ ኣድላይ ማለት እዩ። ሃይ ሪስክ ንብሎም ኢንዲቪጅዋልስ ኣለዉ ደቂ ተባዕትዮ ኹን ደቂ ኣንስትዮ። ሓደ ካብቶም ዳርጋ መንሽን ክገብሮ ሓንቲ ሓፍትና ኣላ ጊዜ ሕጂ ሳርቫይቨር ማለት እያ ብኡ ሓሊፋስ ክትቮለንቲር ኮይና ከመስግና ይፈትዎ ቀዲመ ክትሕብረና እያ ስጋዕ ክንደይ ከም ጠቐማ ሓደ ብፃይናዊ ከምኡ ኣጋጣሚ ቤተሰብ ስለዝሓመምዎ ተሪፍና ድኣ እምበር ናይ ወደ ተባዕትዮ እንተኾነ ናይ ጡብ ካንሰር ክመፅእ ከም ዝኽእል ንሱ ከዓ እንታይ ክግበር ከም ዘለዎ ኢሉ መረዳእታ ዊትነስ ክህብ ዝሓሰበውን ኣጋጣሚ ኮይኑ ተሪፍና ኣሎ። በዚ ኣጋጣሚ ድሓን ንክኾኑሉቶም ቤተሰብ ንምነይ ንዕኡ ከዓ ክነመስግን ይፈቱ። እዚኣ ዘለዓል ኩላንካ ያ ሰርተን ተወሰነ ናይ ግሩፕስ ሃይ ሪስክ ንብሎም ኣለዉ። ንሳቶም እዞም ናይ ጀነቲክ ሙቴሽን ዘለዎም ቤተሰባዊ 2-3 ናይ ቤተሰብ ናይ ካንሰር ባህሪ ተልይዎም ኣብ ናይ ሓደ ሰብ እንተኮይኑ ንኣብነት ኣብ 2 ናይ ጡብ ብክልቲኡ ወገን ድዩ ወይ ከዓ ኣብ ደቂ ተባዕትዮ ዝረአ ናይ ጡብ ካንሰር እዚኣቶም ፍልይ ዝበለ ባህሪ ሄረዲተሪ ወይ ከዓ ጀነቲክ ባህሪ ኣለዎም። ንዓኣቶም እተ ደኣ ተገይሩ ኤምኣርኣይ ንብሎ ፕሮፌሰር መንግስት ዝሓር ክሕብረና ይሞር እንደገና ጀነቲክ ቴስት ቢኣርሲኤ 1-2 ንብሎም እዚኣቶም እንተ ደኣ ኣቐዲምካ ገይርካሎም
أقدمك بتكت ناي مقبارن هيوت ناي ملحان البحري كاللوه مالتي أجي بحفشة ثم كانسر كنبر كلناسي نورمال هواس علو بري كانسرس أبزي نحن رغبا من دالي إرلي أب ستيج وان تدع رخيبنا وان قليلي تا إرلي تكشن كان السايا ستيج جو قربنا بتتعك تخيل بر نساون دحان وطيتا تلوه ستيج سرين ان فورن كن ريو دين دالي ناخد قاتة مغاليو نعوغنا مارسا تلوه يوغن أو قدم مبزح سبيشالي ستيج فورت دابت حوت ناب بمتنا ايدمن ناب ساين ناب حقس لاز خير مالك بريت ماجي اعتما ساساليت كساي سلاز الله اجازي احانت غاكم مزمع تتات تقبرو ناي معاناتو كانسريو ستيج وان كركب كله سقع خلي كدحن كم نقل تسعان اربعة ميتاوي ستيج فور كهو كله قل سقع عسر تميتاوي تراين سلاز سقع خلي فللي كم تلوون early detection focus to cover all the time to see my life. Is it nice that I did data point of the cancer in the Halifa Israel as a Hamas boosted the Omulu early detection prevention the atom? Go home to Google on the web as I am not a question, the Ganabs and I the commission marathon. The actual cancer has a male Masmer Pena. Go home to the never a super Tazek Bernier. Zama Marasa Dezen Logan, Sagahanita at Atafe. ስታት ምኳነ ማለት እዩ ናቱ ንምርኣይ ንርኢሎ ሕጂ ኣብዚ እንታይ ና ክንብል ዘለና እተን ኤርሊ ዲቴክሽን ንብለ ተን ስክሪኒንግ ቅድመ ምሕማምት ሰብ ብዕድመ ድዩ ብከምዚታት ትግብራ ኮይነን ኢንቨዚቭ ቅድመ ምዃና ከዓ ኤርሊ ሲምፕተምስ ብዝኾነ ክህልዋ ከሎ ከዓ ተን ኤርሊ ዲያግኖሲስ ድሓር እቲ ለይት ፓሌቲቭ ንብሎ ኣማራፅታት ዝኣንበሪ የቐፅለልካ እዩ ስቲል ኣማራፅታት ኣሎ ከምቲ ሙሉእ ንሙሉእ ክረጥፎ እንዘሊ ዓይነት ግን ኣይኮነን ማለት እዩ ማለት እዩ እዚ እንዳ ተደጋጋሚ ከይኮና ንክሕፅረኒ ድሓር ፕሪቨንሽን ስክሪኒንግ ዳያግኖሲስ ኣብቲ ትሪትመንት ፎሎ ኣብ ድሓር እቲ ፓሌቲቭ ኬር ንብሎ ተመሳሳሊ ባህር ካልእ ግዜ ክንምለሶ ንኽእል ኢልና ንኢዱኬሽን ፓርት ማለት እዩ ማለት እዩ ነዚታት ክንደይ ባሪየርስ ኣለዎም ናይ ኣፍልጦ ባሪየር ኣሎ ናይ ኢንሹራንስ ባሪየር ኣሎ ናይ እቶም ሓካይም እውን ከከም ክስታዩ ሓደ ካብቲ ራሽያን ባህር ኣለዎ ወቶን ኣለዎ ንብሎ ኣብቲ ዝድለ ኣብ ሰዓቱ ናይ ምቕፃል ከይምህል ንኽእል ዝም ብምልኦም ኣብ ተፈላለየ ስቴጅ ናይ ኣዌርነስ ባህሪ ናይ ኤቫሉዌሽን ድዩ ናይ ኣክሰስ ድዩ እዚኣቶም ካብቶም ፀቕጢ ዘምፅኡ ወይ ከዓ ነቲ መንሽሮ ኣብ ግዜ ንኸይርከብ ዝገብሩ ባህርታት እዮም ማለት እዩ ሕጂ ከም ምሳሌያዊ ሓደ ታርጌት ንገብሮ ብዓድና ንብሎ ከረን ድዩ ደከም ሓረ ዲስመራ ድዩ ወይ ዝኾነ ሓደ ፎከስ ከማን ታርጌት ፖፕሌሽን ንብሎ ንብሎ እንድሕር ወሲድና ካብኡ ከዓ እቶም ዝተወሰነ ዕድመ ዘለዎን ደቂ ኣንስትዮ ድዩ ወይ ሪስክ ዘለዎም ነቲ ካልእ ደቂ ተባዕትዮ ድዮም ተወስድ እሞ ካብኣቶም ከዓ ስፐሲፊክ ናቶም ስክሪን ትገብር ኩሉ ስክሪን ፖዚቲቭ ኮይኑ ማሞግራም ማለት ካንሰር ኮይኑ ማለት ኣይኮነን ስለዚ ሓንሳ ሓንሳብ ኮፍ ክብልኹም ከሎ ክስም ብና የብልኩምን ዝተወሰነ ካብኡ ግን ፋርዘር የድልዮ እሞ ናብ ካንሰር ድህልዋ ስለዚ ሶርት ኦፍ ፕላን ብዝኾነ ካይዳ ክካየድ ከኣል እዩ ማለት እዩ እንተደኣ ዝኩሉ ተሓሊፎም ኣቲ ካንሰር ተደኣ መፅኡ ሕጂ እውን ኣማራፅታት ኣለዉ ዝፀንሐ ናይ ሰርጀሪ ካብ ቅድም ፀንሐ ነዊሕ ግዜ ኣሎ ብድሕሪኡ ኬሞቴራፒ ንብሎ ሬድሽን ሕጂ ከዓ ዝቐረባ ግዜታት ከዓ ብዛዕባ ታርጌት ቴራፒ ኢሚኖቴራፒ ዝበሃሉ ብዙሓት ኣማራፅታት ኣለዉ ኢንዲቪጅዋላይዝን ወይ ፐርሶናላይዝን መዲስን ፕረሲሽን መዲስን እዚኢታት ሰሚዕኩም እንትኾኑ ብዙሕ ኣማራፅታት ኣብቲ ምስኮነው እንተኾነ ብዙሕ ኣማራፅታት ኣሎ ማለት እዩ ትሪትመንት ዝበሉ እንታይ እዩ ድሕር ኣብኡ ንድሕር በፂሕካ ኤሊሚኔት ንምግባር እዩ ካንሰር እንተ ደኣ ኤሊሚኔት ብጌርካ ከዓ ስለው ግሮዝ ንኸይቅፅል ወይ ስፕረድ ንኸይገብር ምክልኻል ማለት እዩ ወይ ከዓ ነቲ ቲመር ሽሪንካ ኣግቢርካ ንቃንዛ ንኽቕንስን ኮብታትን ሲምቶም ብዙሕ ዝተፈላለየ ከም ኣብ ዓፅሚዲ ገለ ክኸይድ ከሎ ቃንዛ ከምፃሉ ንኽእል ስለ ዘሎ ንኸምቡታት እናለዎ ሳይድ ኤፌክት ናይቲ መዲኬሽን ውን ቀሊል ስለ ዘይኮነ ትሕክምናው ንዕኡ እውን ሳይድ ኤፌክት ትከላኸለሉ መንገድታት ኣለዎ እዚኣቶም ተፈላለዩ ናይ ሕክምና ዓይነታት ማለት እዩ ማለት እዩ ንዝመፅእ ዝድሓን ሕጂ ከም ኣፈናዊ ዳእምበር ወላቲ ቀልቀል ኢልና ቀደም ክሳይ ንብሎ ነበርና ሕጂ ብጣዕሚ
ብጣዕሚ ብዙሕ ኣገዳሲ ነገራት ተረኪብዎስ ዳርጋ ካንሰር ዲቴክት ትገብረሉ ወላ መድሓኒት ክወፃሉ ትኽእል ኢሚኒቲካ ከተማዕራርዮ ትኽእል ዳርጋ ብራውን ጎልድ ወይ ከዓ ብላክ ጎልድ ዝበሃል ሽም ዝወፀሎ ቀንቀን ወፃኪ ይመስለኩም ኢለ ማለት እዩ። ስለዚ መወዳእታ ክብላ ዝደሊ እታ ፎከስ ሕጂ እውን ኣብታ ፕሪቨንት ኣብ ምግባር እቲ ሎው ሃንግን ፍሩት ኣብ ቀረባና ዘሎ ስለ ዝኾነ ማለት እዩ። ብድሕሪኡ እተን ኤርሊ ዲቴክሽን ብጣዕሚ ኣገዳስነት ኣለዎ። ሰፊሕ ናይ ዕድላት ስለ ዘሎን ክትኣልዮ 100% ኪር ክትገብሮ ስለ ትኽእል ማለት እዩ። እተን ተረፋ ከዓ ሕጂ እውን ናይ ሕክምና ኣማራፅታት ኣሎ። ግዜ ወሲደ ተዛ ኮይነ ይቕሬታ ኤሪትራና ክፅብ ክድላ እቲ ደልዮ ህዝባ ዝገብረና ዋላ ዝመረረ ህዝቢ ለዋ ተሪድና ዓሪ ኢደኢድካ ዝልማዱ ዓንድ ማእከል ፀዋር ዓዱ ዓደይሉቅቱ ኸዱ ኤሪትራና ውፉኢ ለጋ ስልቢ ተዓዲና ንዋይ ንፋሱ ንቅና